ሰላም ሰላም፣ ከመይ ኣለኹም ክቡራት ተኸታተልትና? ናብዚ ቻናል እንኳዕ ብደሓን መጻኹም። ሰላም፣ ከመይ ኣለኹም ክቡራት ተኸታተልትና? ንሎሚ እውን ከምቲ ልሙድ ሓደ ሓድሽ ሓበሬታ ኢና ሒዝናልኩም ቀሪብና ዘለና። ኣብ ሰሙን እንዳሰማዕናዮ ከም ዝቐነና ስነ ጥበባዊት ሜሮን ሃይለ መርዓን ጥምቀትን ብሓንሳብ ጌራ ብጣዕሚ ብደሚቕ ኩነታት ኣሕሊፋ እያ። እዚ መርዓ ኣብ ኡጋንዳ ካምፓላ ዝተፈጸመ ኮይኑ፣ እቲ መርዓዊ ወይ ድማ እቲ ዝወለደላ ሰብኣይ ድማ ካብ ኖርወይ ዝመጸ ዲያስፖራ ከም ዝኾነ እዩ እንዳሰማዕናዮ ዝቐነና ማለት እዩ። ሕጂ ድማ ሓደ ሓድሽ ሓበሬታ ወፂኡ ኣሎ። እዚ ንስነ ጥበባዊት ሜሮን ሃይለ ዝተመርዐያ ወዲ ኣብ ኖርወይ ሓዳር ከም ዘለዎን ኣቦ ክልተ ቆልዑ ከም ዝኾነን ንኢንቨስትመንት ወይ ድማ ንስራሕ እንዳበለ ናብ ኡጋንዳ ይመጽእ ከም ዝነበረ፣ ድሓር ድማ ንሜሮን ሃይለ ከም ዝለመዳ ውሽማኣ ከም ዝኾነ፣ በዚ ኩነታት እዚ እንዳተጓዓዙ እንከለዉ ድማ ከም ዝወለዱን ጥምቀት ከም ዘሕለፉን እቲ ሓበሬታ ወፂኡ እዩ። ባዕላ ስነ ጥበባዊት ሜሮን ሃይለ እውን ተዛሪባ እያ። ኣነ ፈትዮ እየ፣ ኣነ ክገድፎ ይኽእልን፣ እንተደልዩ ንሱ ይግደፈኒ፣ ባዕሉ ይምረጽ፣ ኣነ ብጣዕሚ እየ ዝፈትዮ እንዳበለት ተዛሪባ እያ ማለት እዩ። ሕጂ ድማ እታ በዓልቲ ቤቱ ኣብ ኖርወይ ትቕመጥ ክልተ ውላድ ዝወለደትሉ ማለት እዩ። ሕጂ መልሲ ሂባ ኣላ። ብሰንኪ ስነ ጥበባዊት ሜሮን ሃይለ ሓዳረይ ክፈርስ ኣብ ቀልቀል እዩ ዘሎ። በጃኹም ተሓባበሩኒ። እቲ ዘላቶ ኩነታትን ምስ ሰብኣያ ዘለዋ ርክብን ኩሉ ነገር ተዛሪባ ኣላ። ክሳብ መወዳእታ ሓቢርኩምና ጽንሑ። ሰናይ ጻንሒት። እምበኣርከስ ክቡራት ተኸታተልትና፣ ኣብ ሰሙን ብጣዕሚ ብጣዕሚ ብዙሕ ነገር ኢና ሰሚዕና። ብፍላይ ድማ እዚ መርዓን ጥምቀትን ናይ ስነ ጥበባዊት ሜሮን ሃይለ ብጣዕሚ ብጣዕሚ ኣገራሚ ኮይኑ ቀኒዩ እዩ። ኣብ ኡጋንዳ ኣብ ከተማ ካምፓላ ዝተገበረ ጥምቀትን መርዓን መሳሊ ናይ ስነ ጥበባዊት ሜሮን ሃይለ ብዙሕ ሰብ ነቐፎ ቀኒዩ ማለት እዩ። ምኽንያቱ ስነ ጥበባዊት ሜሮን ሃይለ ዋላ እኳ ኣብ ኣስመራ እንከላ ብጣዕሚ ብጣዕሚ ዓብዪ ስራሕቲ ናብ ህዝቢ ኣወፍያ ብዙሕ ኣድናቖት ዝረኸበት እንተኾነት፣ ግን ድማ በቲ ትገብሮ ዘላ ነገር ኣብዚ ሕጂ እዋን ግደፊ፣ እቲ ዝሰራሕክዮ ጽቡቕ ስራሕ ብሕማቕ ስራሕ ኣይትደምስስዮ፣ ግደፊ እንዳተባህለት እያ ትርከብ። ምኽንያቱ ድማ ንሓደ በዓል ሓዳር ካብ ሰበይቱ፣ ካብ ሓዳሩ፣ ካብቲ ማሙቕ ዝኾነ ሓዳሩ መንጢላ ምሳይ ኩን እንዳበለቶ እያ ትርከብ። ምኽንያቱ ንሱ ክልተ ወሊዱ፣ ሓንቲ ኤርትራዊት፣ ኣብ ኖርወይ እትዩ ዝነብር፣ ሰላማዊ ህይወት ዝነብር ሰብ እዩ ነይሩ። ሕጂ ግን ምስ ስነ ጥበባዊት ሜሮን ሃይለ ካብ ልላለ ጀሚሩ ግን ንኣፍሪካ ስራሕ ኣለኒ፣ ኢንቨስትመንት ኣለኒ እንዳበለ ናብ ኡጋንዳ እንዳተመላለሰ ምስ ስነ ጥበባዊት ሜሮን ይራኸብ፣ ፍቕሪ እውን ይጅምር። በዛ ኣጋጣሚ እዚ ድማ ነታ ሰበይቲ ሸለል እንዳበለ ናብ ኡጋንዳ እንዳኸደ ምስ ሜሮን ብዙሕ ግዜኡ እንዳሕለፈ እዩ። እታ ኣብ ኖርወይ ዘላ ሰበይቱ ድማ ኢንቨስትመንት ይገብር ኣሎ፣ ትካል የመሓድር ኣሎ እምበር ካልእ ምንም ትፈልጦ ነገር የብላን ማለት እዩ። ግን ግዜ ብዝኸደ ቁጽሪ ኣብታ ከተማ ማለት እውን ኣብ ካምፓላ ነቲ ወዲ ዝፈልጥ ሰብ ነይሩ። ናብ ናይ ስነ ጥበባዊት ሜሮን ስድራ ደዊሉ፣ ጓልኩም ምስ ከምዚ ዝበለ፣ ምስ ከምዚ ዝተመርዐየ ዝወለደ ሰብ እያ ትምርዐይ ዘላ፣ ጥምቀት ትሕልፍ ዘላ። ስለዚ ኣደብ ኣትሕዝዋ፣ ናይ ሰብ ሓዳር ኣፍሪስካ ናይ ባዕልካ ምጽጋን ወይ ድማ ናይ ባዕልካ ምምስራት ጌጋ እዩ እሞ ናይታ ሰብ ህይወት እውን ክትግንዘብ ኣለዋ። እዚ ከቢድ ነገር እዩ ኢሉ እዩ ደዊሎም ነይሩ። ግን ድማ እቶም ስድራ ንጓሎም ደዊሎም ነይሮም፣ ንስነ ጥበባዊት ሜሮን ማለት እዩ። ንሳ ግን ኣነ በቃ ፈትየ እየ፣ ባዕሉ ዝገበረ ይግበር፣ ደስ ዝበሎ ይምረጽ፣ ንሱ እዩ ክገድፈኒ ዝኽእል እምበር ኣነ ንዑ ዝገድፍ ልቢ የብለይን ወይ ድማ ብጣዕሚ እየ ፈትየዮ ዘለኹ ክትብል እያ መልሲ ሂባ ማለት እዩ። ስለዚ እቲ ወዲ ብርግጽ ንስነ ጥበባዊት ወይ ድማ ንሜሮን ዝሓሸ ኣረኣእያ ወይ ድማ ፍትወት ከም ዘለዎ፣ ምኽንያቱ እቲኣ ወሊዳ እያ፣ ናይ ገዛ እመቤት እያ። ከምቲኣ ንሚድያ ቀረባ ኣይኮነትን፣ ትጸባበቕ ዓይነት ጓል ኣይኮነትን፣ ደቃ ተዕቢ ናይ ገዛ እመቤት እያ ከምቲ ዝበልኩኩም። ስለዚ ናብታ ስነ ጥበባዊት ሜሮን የዳሊ ከም ዘሎ፣ ናብኣ ገጹ የምርሕ ከም ዘሎ፣ ነቲኣ ናይ ምግዳፍ ድሌት የርኢ ከም ዘሎ እዮም ዝዛረቡ ዘለዉ። በዚ ምኽንያት እዚ ድማ ንግድን ሜሮን ክትዝረብ ኣለዋ። ሜሮን ናይ ሰብ ሓዳር ኣፍሪሳ ናይ ባዕላ ሓዳር ክትሃንጽ ጌጋ እዩ። ከምዚ ዓይነት ጣጣ ኣብ ህይወታ ጽቡቕ ኣየምጸላን። ንቐጻሊ ጽቡቕ ህይወት ኣይትነብርን። ናይ ሰብ ህይወት እናፍረስካ ንሰብ እንዳንባዕካ ናይ ባዕልካ ህይወት ምምስራት ወይ ድማ ምህናጽ ከቢድ እዩ። ስለዚ ግደፍዮ እንዳተባህለት እያ ብብዙሓት ሰባት፣ ብፍላይ ድማ ኣብ ኡጋንዳ ንዝነብሩ ኤርትራውያን እንዳኸዱ ከምኡ ይብልዋ ኣለዉ ማለት እዩ። እዚ ሕዚ ብጣዕሚ ኣዘራራቢ ዝኾነ ዛዕባ እዩ ኮይኑ ዘሎ ኣብ ኡጋንዳ። ሜሮን እውን ካብቲ ኣስመራ ወፂኣ ናብ ኡጋንዳ ዝኸደትሉ ቀንዲ ምኽንያት ነዚ እዩ። ምስቲ ወዲ ጽቡቕ ዝኾነ ርክብ ንምምስራት ከም ደስ ዝበሎ ክወፅእ ክኣቲ ናብ ኖርወይ ክኸይድ ክመጽእ ማለት እዩ። ናይቲ ናይ ነጻነት ናይ መንገዲ ክረክብ ምእንቲ ብሓባር ጽቡቕ ግዜ ክሕልፉ ምእንቲ እያ ከምኡ ጌራ ማለት እዩ። ስለዚ እቲ ወዲ በርግጽ ክሳብ ሕጂ ዝበሎ ነገር የለን፣ ግን እቶም ሰባት ብቐረባ ዝፈልጥዎ ዘለዎ ኣካይዳ ጽቡቕ ኣይኮነን። ናብኣ የድህብ ኣሎ፣ በብሰሙን እዩ ዝመጽእ ዘሎ። መብዛሕትኡ ግዜ ኣብ ኡጋንዳ ኣብ ካምፓላ እዩ ዘሕልፍ ዘሎ እዮም ዝብሉ ዘለዉ። እዚ ባዕሉ ዘሕዝን ተግባር እዩ፣ ብጣዕሚ ዘሕዝን ማለት እዩ። ዓገብ ክበሃል ዘለዎ እዩ። ሜሮን ክንዲ ዝኣክል ጨካን እያ ኢልካ ኣይሕሰብን። ኣብ ሚድያ ኢና ንፈልጣ ብርግጽ፣ ውልቃዊ ህይወታ ኣይንፈልጦን ኢና፣ ግን ኣብ ሚድያ ክትሪኣ ከለኻ ብዙሕ ስብእና ዘለዋ ጎበዝ ጓል እያ ትመስለኒ ነይራ። ኣነ ክንዲ ዝኣክል ትጓዓዝ እያ ኢለ ኣይሓስብን ነይረ። ሕጂ ግን እንሰምዖ ዘለና ጣጣ ብጣዕሚ ከቢድ እዩ። ናይ ሰብ ህይወት ሓዳር ዝኣመነትሉ ሰብኣየ ኣለኒ፣ ደቀይ ኣለኒ ኢላ ዝኣመነትሉ ጓል ክንዲ ዝኣክል ፋሕፋሕ ክተብል ናብራ ብጣዕሚ እዩ ከቢድ። ስለዚ ዓገብ ወልዋ ዓገብ ኢና ንብል ዘለና ማለት እዩ። እምበር ሜሮን ኣብ ናይቲ ናይ ስነ ጥበብ ኢንዳስትሪ፣ ናይ ትግርኛ ስነ ጥበብ ኢንዳስትሪ ዓብዪ እጃም ዘወፈየት ብጣዕሚ ጽቡቕቲ ጓል፣ ስብእና ዘለዋ፣ ብዙሕ ብዙሕ ነገር ካብኣ ንጽበይ መንእሰይ እያ። ግን ኣብ መወዳእታ ብኸምዚ ፍቕራዊ ህይወታ ጽቡቕ ኣይኮነን። ባይዘወይ ኣብ ኣስመራ እንከላ እውን ሓደ ውላድ ወሊዳ እያ። ንሱ እውን በዓል ሓዳር፣ ካብ በዓል ሓዳር ከም ዝወለደት እዩ ዝዝረበላ። ብጣዕሚ ገንዘብ ታሳድድ ጓል እያ፣ ገንዘብ ትሃድን ጓል እያ። ገንዘብ ብጣዕሚ እያ ትፈቱ። ገንዘብ ዘለዎ ሰብ ብጣዕሚ ንምቕራብ ኣይትጽገምን። ብቲ ዘለዋ ቅርጺ ኣካላት፣ ቁመና ናይ ሰብነታ ብኡ ተጠቒማ እያ ምስቶም ሰብ ሃፍቲ ትቀራረብ ዝብሉ ሰባት እውን ኣለዉ እዮም። ከምቲ እንሪኣ ጽቡቕ ዓይነት ቁመና ኣለዋ እዩ፣ ግን ክንዲ ዝኣክል ንገንዘብ ምህዳን፣ ክንዲ ዝኣክል ንገንዘብ ኢልካ ነብስኻ ምሕሳር ኣድላይ ኣይኮነን። ኣድላይ እውን ኮይነ ኣይፈልጥን፣ ክኸውን እውን ኣይኽእልን ማለት እዩ። ስለዚ ተተሓስበሉ ንእሽተን፣ ሕጂ እውን እቲ ናይ ቅድሚ ሕጂ ዝወለደላ ሰብኣይ ሃብታም በዓል ሓዳር ከም ዝነበረ፣ ኣብ ኣስመራ ዝነብር ሃብታም በዓል ሓዳር ከም ዝኾነ፣ ደሓር ምስ ወለደላ ንሱ እውን ስድራ ቤት ስለ ዝነበርዎ ብኽንደይ ሽምግልና፣ ብኽንደይ ምኽርን ሓሳብን ናብ ቦትኡ ከም ዝተመለሰ፣ ንዓኣ ገዲፉ ናብቲ ሓዳሩ ተመሊሱ ናብርኡ ይመርሕ ከም ዘሎ፣ ግን ንሳ ከምኡ ሓሲባ ስለ ዝነበረት ወሊዳ ገንዘብ ክትበልዖም ነቶም ሰባት ከም እትሓስብ እዮም ዝዛረቡ ማለት እዩ። ሕጂ እውን ነዚ እውን ብኡ እዩ፣ ብኸምኡ መልክዕ ረኣይዎ። ኣብ ኖርወይ ዝነብር ሃብታም እዩ። ብዙሕ ዓመት ዝገበረ እዩ ኣብ ኖርወይ ኣውሮፓ። ዳሕና ሃብቲ ዘኻዕበተ እዩ ተባሂሉ እዩ ዝፍለጥ፣ እዚ ዲያስፖራ ማለት እዩ። ካብኡ ደሓር ኣብ ኣስመራ እንከላ እያ ተፋሊጣቶ። ናብ ኡጋንዳ ከም እትመጽእ ገይሩ፣ ኣብ ኡጋንዳ ከም ደስ ዝበሎ ንክመላለስ ማለት እዩ። ናብ ኡጋንዳ ምስ መጸ እውን ኣብኡ ይራኸቡ፣ ብሓባር ግዜ ይሕልፉ፣ ብኸምዚ መልክዕ ማለት እዩ። ደሓር ጠኒሳ ኣብ ዓመት ዝኣክል ኣብ ኡጋንዳ ተቐሚጣ፣ ገዛ ሒዛ፣ ብሓዋላ ማለት እዩ፣ ገንዘብ እንዳተለኣኻ፣ ንሱ እውን እንዳመጸ፣ ትካል ኣለኒ፣ ኢንቨስትመንት ኣለኒ እንዳበለ እንዳመጸ ይረኽባ ከም ዝነበረ፣ ደሓር ኣብኡ ምስ ተራኸቡ ድማ ጽቡቕ ህይወት እንዳመርሑ፣ እንዳተዘናግዑ ምስኣ፣ ንሳ እውን ኣብ ገዛ ኮፍ ኢላ ጥንስቲ ኮይና ንሓደ ዓመት ዝኣክል ከም ዝጸንሑ እንዳተመላለሰ እንዳተኸታተላ፣ ደሓር ወሊዳ፣ ምስ ወለደት እውን ጓል እያ ወሊዳ። ናታንያ እዮም ኢሎማ ዘለዉ። ናታንያ ጥምቀት በጺሑ ኣብኡ ከሎ እውን ንእሽቶ መርዓ ዝመስል ነገር፣ መርዓ ዝመስል ስነ ስርዓት ፈጺሞም ማለት እዩ። እዚ ከምዚ ኢሉ እዩ ተፈጺሙ ዘሎ። እታ ኣብ ኖርወይ ዘላ ጓል ግን እዚ ኩሉ ኣይትፈልጥን። ሕጂ ግን ምፍላጣ፣ ሕጂ ግን ኣብ ዝሓለፈ ሰሙን ግን እቲ ነገር ናብ ሚድያ ምስ ወጸ፣ እቲ ስነ ስርዓት መርዓ ኩሉ እውን ምስ ተራእየ፣ እታ ጓል ደንጊጻ ፈሊጣቶ ማለት እዩ። ስብኣያ ንትካል፣ ንኢንቨስትመንት፣ ንኻሊእ እንዳበለ ናብ ኡጋንዳ ዝኸዶ ዝነበረ፣ ለካ ንስነ ጥበባዊት ሜሮን ሃይለ ለሚድዋ፣ ናብ ውላድ እውን ከም ዝበቕዐ እያ ተገንዚባ። ሕጂ ናይ ባዕላ መልሲ ሂባ ዘላ ማለት እዩ። ብሰንኪ ሜሮን ህይወተይ፣ ሓዳረይ ኣብ ምፍርራስ ይርከብ፣ ኣብ ሓደጋ ይርከብ እያ ትብል ዘላ። ስለዚ በጃኺ ሜሮን ሓፍትና፣ እቲ ትገብርዮ ዘለኺ ነገር ጌጋ እዩ። ልቢ ገይርኺ ህድእ ኢልኪ ክትሓስቢ፣ ክትምዝንዮ፣ ክትርእዮ ኢና ንላቦ ማለት እዩ። እዛ ጓል ብሰንክኺ ሓዳረይ ኣብ ሓደጋ እዩ ዘሎ፣ ኣቦ ደቀይ ክክሕደኒ ደልዩ፣ ኣቦ ደቀይ ይጠልመኒ ኣሎ፣ ገዲፉኒ ይኸይድ ኣሎ፣ በጃኹም ተሓባበሩኒ ኤርትራውያን ኣሕዋተይ፣ ኣነ ኣብዚ ኣውሮፓ ዝፈልጦ ሰብ የብለይን፣ ዝፈልጦ ነገር የብለይን፣ ምስኡ እየ መጽየ፣ ብሓዳር እየ ኣምጺኡኒ ናብዚ፣ ስለዚ ገዲፉኒ ይኸይድ ኣሎ፣ ኣነ ናይ ገዛ እመቤት እየ፣ ምንም ሰሪሐ ኣይፈልጥን፣ ብናቱ ኣታዊ እየ ዝመሓደር እያ ትብለና ዘላ። ስለዚ በጃኻትኩም ኩልኹም ተሓባበርዋ ኤርትራውያን ኣሕዋትና፣ ኩለና ንረባረብ፣ እዛ ጓል እዚኣ ኣብ ሓደጋ ከይትወድቕ ብሰንኪ እዛ ስነ ጥበባዊት ማለት እዩ። ኩላትና ሓቢርና ንረባረበላ እዛ ጓል ማለት እዩ፣ እዛ ሓፍትና። ስለዚ ናይ ሎም መደብና ነዚ ይመስል ነይሩ። ክሳብ መወዳእታ ሓቢርኩምና ስለ ዝጸናሕኩም ብጣዕሚ ኢና ነመስግን። ሰናይ ቅነ።